فيلمنا جمر بنجامين استوال حدا غازيطኛ نارئنا بنجامين سويتو قروا غيساخت موت اندحر كل تدوق بينون معاي اما كراز ركبو እዩ بنجامين ندوق نمنكوخاو زحجزو سو سلازي تروفو سرحون كي قارصه ودو ديلينن غالو روزين نمنكوخاو بزح فتناتات يقطمو نيرو غنا غني زنورو سراحت بمودا دوق حزوم تمرتي خيدمو بتيحنا تملسه نحاوي حوداني رخو وقع جمرن كلو عاوي حاون بنجامين كل تقولعت بينغا معواي معرخ ندي فتان خون كم زغل سلس فلته اتاز موتت سويتو ندحريت قديفو حدش هوت نمجمار قالو تقولات نغري يمخرو بنجامين جن بزح حساب زفصيمو يتسمعن زموتت سويتو ولا مسوي تحلد انبر نعاز نورو فقر جن وسيو غنبر فصيمو يقنسن نعا رسيخا مسكالي قال حدش هوت مجمار فصيم كازي حسو نجر مخونو دما نعاوي حوداني نغرو اتقطر نسو ناو سرح خيدن كلوغن حلاف انا بيرو يصوعمو ناي سرح بركوتو وسيخلو ناي ماركتينغ حلاف خوينو ناو دغوت يخم سرح ينغرو بنجامين جن اذا حدش سرحو فصيمو يفوتيون ولا توسخ دمو زنا رخبه اتمس دوق زحلفو نو رغيزا قدنو سويو لعليو كافت حج زنورلو بوتا ريحو نخيد سلازنغرو اتسرح نخيقبل زلص مخنيات ينيرو ندقايق نحسب دحر مصنح دما حلافي زي تصبيو وسانه يوسنمو اتسرح خمس غدفو نغيرو دغيمو نخيملس كافت بيرو يوص جنجزون كيبصحه كان يدلن تمرت بيت يدوللمو انتي كم استفطر نمرأي خيد اتدينون ديلن كم مهارتو قرش غزرق كم ستحزي نغرو او لعلزي ناي دلن بحري او قروا غيزاتات بطعمنا تغيريو بفلاي دما انا ارت كلاس قالوت قلعت دسولو ببرهان استملو سئلتات تسئلو ديلن جن مفرحتي صلمات زوزحون سئلتات يسئل نيرو ديلن بوشتو ودو طبابኛ بمخونو حقوس ولا يخون دامبر اتدين جن بتوم سئلتات فصيم حقوسي نورن اما ترشا بنجامين نايت تمرت بيت حقتات بدن بخويرو تمرتو نقصل كم زغبر قال ولا اتدامبر اتدين وسينو ينيرو ناي ديلن صباي لعل صورو خوينوم سلازنهره كم استوارره دما ينغرو اتمشيت نسو بنجامين ناو ناي ديلن كفلي دقيسون كله قسيلي اتي اتا حقفو دو زنورت ناي سئل دكتور قلعيري امو ناي حق طبابኛ مخون يري نودو زلص اكتتلن مبرت عن كم زدليو دما يردا كدمنا مدق اسمو هادو دما اديوم ولا تحلي كم يغيرو حقوس هيوت كمبروم كم زخل نساعاتات نحسبي دونغي غنيتوم غرويتوم عاوزو لمزيق اوليعخا عاوي مدلوات ناي مغار عمل سلازنورم روز دقاس اويوا نوبات مص سنكزاغات امزي اطراي دوق حيزو خفت غزا توچو حدش هيوت نمجمار زغلل خم زخون يقمت مخناتو زغزا ناي ديوم توستا زيبلا انغولي يلان كاتون كوصون انكلو دما يمذكروا أبز قتل معلتون منم جيزن كواخنة حدا ريل استيت ايجنت نحجزو مسرو زخوينو حدش كجزء زخولو جزام إلا شي جمر فرق معلتي استفلالو يجزاوتن قالش ولا يعلو زعقو يرخبن بنجامين زدوليولو دوقو خيترو بوشن خعاويو كاغوراو تزرحقو قفحت خنشولتات زلو جزايو جن ولا ملو معلتي استفلالو كفالات التاخته معلشوم تزدوليو عينت جزاخ رخوي كالون تسفا قوريصوم جزاومكم لسنا تداليون كلو جن روزي احد سئل زريئتو جزاتور يومو بتحلنو قريص وزنر عينت جزايو دسيلو دما نغريو بحد يخدو الريل استيت ايجنت نافطو بوتا حيزو ميخيدمو جنا خم مكينا خيورده مست جزا فقري حزو واغو كندي مخونو خيحتته دما كانكي ولا خمس جزء ينغرو جن منتاي كم زخونه اتي ايجنت نبنجامين از جزات زي جزا خي حيشيلو خم مخرو يجمر بنجامين نعون كي سمعه نتجزانا تخوال ليري امو زبلت اي فوتو هندوت جن كافت دحر جزا مدنقص حيال دمص يسمع بنجامين دمص زيول جزا رخوي لنا تحغسكوس اذا حيال دمص دا اخوي مصيلي حدد اتنا ريل استيت ايجنت دما از جزازي كفال ماخله انسساتيو كتجزء تخين كدما ات ماخله انسساتون ناي قدن مسوخ تجزء لك ايلي نكرو بنجامين از جزا ولا بطعم يفتو دامبر نايتوم انسسات من كوغاو حلفنت نخي خو يفرح ندوق زخون اخول جيزا كوازينوروس نانسسات دا اخوي خمصلهم بنجامين اناتو خالله انتي تغير خمس حشون حسو يصنح حدش تتمكرون فتنتاتن بقطام ولا دس يولد امبر ازاغات امزيا بحد غيزن موسان قروتا يخودو كنروز طفياتو نوغوي نعلشا مستوم انسسات دس يلوانا تጫወتت كريان كلو بتعمي دنجز روزي ادي اخفت موت اندحر كمزي لا تحوش ساري واي فلتن بناتا في الشخطات براتات يعدما نتماخل انسسات كم غزو نغزو يوسن ازغص المعلتي نحاو داني رخومو اتماخل انسسات نمغزا خفتنعو تواهلو زنبره ناي ولدو مورسون كم زوسدي نغرو دان زغ سمعن كلو بتعمي دنجز بزعات قرش زي كونس حاو بانك زورو سو ماخل انسسات بمغزو زعبده خوين يتسمعوني
ቤንጃሚን ምስ ሓዉ እንድሕር ደኣ እቲ ማእኸል እንስሳት ብደንቢ ዝተኻኺልና ደጊምና ከፊትናዮ ጽቡቓት ክንረኽበሉ ንኽእል ኢና ኢሉ ይካትዖ። ግን እዚ ሓው ንምእማን ዝዛረበሎ ነገር እምበር እቲ ማእኸል እንስሳት ዝገዝአሉ ዋና ምኽንያት ደቁ ሕጉሳት ገይሩ ንምዕባይ ጥራሕ እዩ። ኣብ ዝቕጽል መዓልቲ ኩሉ ንብረቶም ብምዕካብ ናብ ሓድሽ ገዝኦም ንምእታይ ይዳለዩ። ኣብ ክወጽሑ ከለዉ ድማ እቶም ሓሙሽተ ኣብቲ ማእኸል እንስሳት ዝሰርሑ ሰራሕተኛታት ይፋለጥዎም። ኬሊ ዋና እቶም እንስሳት ተንከባኻቢት፣ ሮበን እቲ ኣትክልተኛ፣ ፒተር ናይ ጽሬት ሰራሕተኛ፣ ራንዳ ዋና ጸሓፊት፣ ኣብ መጨረሻ ድማ ሊሊ እቶም እንስሳት ኣብ ምንክብኻብ እትሕግዝ ጓል 13 ዓመት። ምስ ኩሎም ሰራሕተኛታትን ኣባላትን እቲ ማእኸል እንስሳት ምስ ተፋለጡ ቤንጃሚን ምስ ክልተ ደቁ ኮይኑ ኣብቲ ማእኸል እንስሳት እናተንቀሳቐሰ ምፍታሽ ይጅምር። ካሊ ናብ ሓደ ነብሪ ሒዛቶም ትኸይድ እሞ እቲ ነብሪ ንሱ ሽሙ ስፓርክ እንትኸውን ካብቶም ኣብ ማእኸል እንስሳት ዘለዉ እንስሳት እቲ ዝዓበየ ዕድመ ዘለዎ ምዃኑ ትነግሮም። ስፓርክ ሓደ ግዜ ካብ ዝሓምም ድሓር ናብ ሙሉእ ጥዕና ንምምላስ ኣዝዩ ካብ ዝሽገርሎ ነብርታት ሓደ እዩ። እቲ ዓብዪ ዕድምኡ ነገራት የግድደሉ እምበር ሓጋዚ ኮይኑ እውን ኣይጸንሐን። ቤንጃሚን ነዚ ነብሪ ብጣዕሚ ስለ ዝሓዘነሉ ንኡ ክንከዋኸቦ ዝኽእል ሓኪም ንምምጻእ ክንደይ ዝኣክል ቅርሺ ክውድቕ ከም ዝኽእል ንኬሊ ሓታ። ኬሊ እውን እዚ ነብሪ እዚ ብዙሕ ክነብር ስለ ዘይንጽበዮ ክንዱ ዝኣክል ቅርሺ ምውጻእ ኣድላይ ዘይክኾን ይኽእል ኢላ ትነግሮ። ምንቅስቓሶም ክቕጽሉ ከለዉ ኬሊ ከሲሩ ባንኪ ዝወረሶ ማእኸለ እንስሳት ከመይ ገይሩ ብኽባር ዋጋ ክገዝእ ከም ዝወሰነ ምንም ኣይተረድኣን። ኣብ ዝቕጽል መዓልቲ ቤንጃሚን እቲ ኩሉ ዝፈልጦ ወናኒ እቲ ማእኸለ እንስሳት ኮይኑ ስርሑ ይጅመር። ኣብ ተመሳሳሊ ሰዓት ኣብ ሓደ ክፍሊ ተሓዊኡ ስእሊ እናሰኣለ ዝነበረ ዴለን እውን ሊሊ ምግቢ ሒዛሉ ትመጽእ እሞ ብጣዕሚ ይግረም። ላይካ ሊሊ መጀመርያ ንደሌን ክትሪኦን ከላ ጀሚራ እያ ፈትያቶ። ንሱ እውን ንዓኣ ተመሳሳሊ ስምዒት ነይርዎ። ቀስ እናበሉ ድማ ይቀራረቡ ነይሮም። ከም ዝነበሉ መዓልቲ ብመዓልቲ ይሓልፍ እሞ እቶም ስድራ እውን ነቲ ማእኸለ እንስሳት ለጊሙ ንክኽፈት ዘድልዮም ምስትኽኻላት ብሓደ ይገብርሉ። ድሕሪ ዝተወሰኑ መዓልታት ግን ቤንጃሚን ክጨናነቕ ይጅምር። ብዝተፈላለዩ መንገድታት ወጻእታት እቲ ማእኸለ እንስሳት ልዕሊ ዓቕሙ እናኾኑ እዮም። ኣብቲ ማእኸለ እንስሳት ክቕየሩ ካብ ዘለዎም ኣቑሑት ጀሚርካ ቀለውቶም እንስሳት። ኣብ ተመሳሳሊ ሰዓት ዴለንና ሊሊ ልዕሊ ማንም ግዜ እናተቐራረቡ እዮም። እቶም ብዙሕ ሰብ ዝፍንፍኖምን ዝጸልኦም ዝነበሩ ስእልታቱ ፎቶዮም ስለ ዝነበረት እውን ንምቅርራብ ብዙሕ ኣይከበዶምን። ቀስ እናበለ ድማ ብሰንኪ ሞት ወዲኡ ዝስምዖ ነበረ ሓዘን እናሃሰሰሉ ብሓጎስ እናተተክአ ይኸይድ። እቲ ምሸት ንሱ ኣብቲ ማእኸለ እንስሳት ዝግበሩ ኩሎም ስራሕቲ ምስ ተወድኡ ኬሊ ነዚ ስፓርክ ዝበሃል ዝኣረገ ነብሪ መድሓኒት ንምውሓጥን መብራህቲ ብምጥፋእን ንኽሕግዛ ንቤንጃሚን ትጽውዖ። ኣብ ውሽጢ ሓደ ክፍሊ ግን ብዙሓት ተመናት ዝሓዘት ሓንቲ ሳንዱቕ ስለ ዘላ ተጋጊዩ ንኸይኸፍታን ንኽጥንቀቕን ትነግሮ። ቤንጃሚን ጓሉ ሮዚ ሒዙ ንስፓርክ መድሓኒት ምውሓጥ እንትኸይድ ዴለን ድማ እቲ መብራህቲ እጥፊእዎ ንኽመጽእ ይለኣኽ። ንሱ ግን ብዛዕባ እታ ተመን ዝመልአት ሳንዱቕ ምንም ስለ ዘይሰምዐ ከይዱ ይኸፍታ። ክሪኦም እንከሎ ብጣዕሚ ይድንግጽ እሞ እታ ሳንዱቕ መሊሱን ከይዓፀያ እናጎየ ካብቲ ክፍሊ ይወፅእ። ኣብ ዝቕጽል መዓልቲ ቤንጃሚን ካብ ምድቃሱ ክትስእን ከሎ እቶም ካብቲ ሳንዱቕ ዝወፁ ተመናት ኣብ ሙሉእ ገዛ ተበቲኖም ይጸንሑ እሞ ብጣዕሚ ይድንግጽ። እንታይ ከም ዝተፈጠረ ተረዲእዎ ንካልእ ክትሕግዞ ይጽዋዕ እሞ ኩሎም ተሓባቢሮም ነቶም ተመናት ምእራይ ይጅምሩ። ኣብ ተመሳሳሊ ሰዓት ዴለን ኣብ ዝሓለፈ መዓልቲ እቲ ሳንዱቕን ከይዓፅዮ ስለ ዝተመለሰ ብተደጋጋሚ ይጸርፎ ነይሩ። ኣቦኡ ብዘይ ምቁራጸብ ቅድሚ ሰብ ይጸርፎ ስለ ዝነበረ ድማ ዴለን ይሓፍር እሞ ሓዲግዎም ናብ ገዛ ይኣቲ። እቲ ቀትሪ ንሱ ናብቲ ማእኸለ እንስሳት መጺኡ ናይ ብቕዓት ምርመራ ዝገብር ኢንስፔክተር ስለ ዝመጽእ ንኽቕበልዎ ኩሎም ጠጠው ይብሉ። ሽሙ ፌሬስ እንትኸውን ስርሑ ድማ እቲ ማእኸለ እንስሳት ስራሕ ንኽጅምር በቂዑ ድዩ ኣይበቕዕን ምፍላጥ እዩ። እንድሕር ደኣ ፌሬስ እቲ ማእኸለ እንስሳት ብቑዕ ኢሉ ወሲኑ ሰባት መጺኦም እንስሳት ንኽሪኡን ስራሕ ንኽጅምሩን ክፍቀደሎም እዩ። እንድሕር ደኣ ብቑዕ ኣይኮነን ኢሉ ግን ዳግማይ ምስትኽኻላት ክሳብ ዝግበርሉ ተሓጺኡ ክጸንሕ። ፌሬስ ተንቀሳቒሱ ኩሉ ከባቢታት ማእኸለ እንስሳት ምስ መርመረ ብዙሕ ነገር ዝተጻሕፈ ወረቐት ንቤንጃሚን ይቐብሎ እሞ ወፂኡ ይኸይድ። ኣብቲ ወረቐት ዝተጻሕፉ ችግራት እቲ ሓጹር ክነውሕ ከም ዘለዎን ልዕሊ ኩሉ ከዓ ጥዕናቶም እንስሳት ዝበለጸ ክትትል ክግበረሉ ከም ዘለዎን እዩ ነይሩ። ፌሬስ ምስ ከደ ቤንጃሚን እታ ወረቐት ነቶም ሰራሕተኛታት ይህቦም እሞ እቲ ወጻእታት ንምሽፋን ክንደይ ቅርሺ ከም ዘድልዮም ይሓቶም። ኳልኩሌት ገይሮም ጠቕላላ ወጻኢ ካብ 50,000 ክሳብ 100,000 ክበጽሕ ከም ዝኽእል ክነግርዎን ከለዉ ቤንጃሚን ብዝመጠን ቅርሺ ብጣዕሚ ይድንግጽ። ማእኸለ እንስሳት ክንዲ ዝቕርሺ ዝውድኡን ኣይመሰሎን። ኣብ ዝቕጽል መዓልቲ ቤንጃሚን ንዴለን ሒዝዎ ንትምህርቲ እናኸደ እንከሎ እቲ ባስተር ዝበሃል ናይ ማእኸለ እንስሳቶም ድብ ምንም እንከይመሰሎ ኣብቲ ጽርግያ እናተንቀሳቐሰ ይሪእዎ እሞ ብጣዕሚ ይግረሙ። ትጓዮም ነቶም ሰራሕተኛታት ይጽውዕዎም እሞ ብፍጥነት ናብቲ ማእኸለ እንስሳት ንኽመልስዎ ብሓይሊ ክሕዝዎ ይፍትኑ። ጽቡቕ ነገሩ ባስተር ናብቲ ማእኸለ እንስሳት ምንም ከይተጎድኦ ተመሊሱ። ግን ቤንጃሚን ኣብቲ ማእኸለ እንስሳት ዘለዉ ምስትኽኻላት ፈጢኑ ክገብሮም ዘለዎ ንድሕንነት ህዝቢ ጥራይ ዘይኮነስ ነቶም እንስሳት እውን ምዃኑ ይርድኦ። እቲ ምሸት ንሱ ቤንጃሚን ምስቶም ካልኦት ሰራሕተኛታት ኣብ ዝእከብሉ ቢሮ ኮፍ ኢሉ እሞ ብሰሓቖምን ወግዖምን ተኸቢቡ እቲ ሰበይቱ ክትመውትን ከላ ዝሰኣኖ ናይ ስድራ ስምዒት ደጊሙ ዝረኽቦ ኮይኑ ይስምዖ።
ግን ሕጂ እውን ብዛዕባ ማእኸለ እንስሳትን እቶም ዝተጠቐሱ ችግራት ከመይ ገይሩ ፈቲሑ ንምኽፋት ከውቅዖ ከም ዝኽእልን ብጣዕሚ ብዙሓት ሰባት ይሓስብ ስለ ዝነበረ ተጨኒቑ እዩ ዘሎ። እቲ ምሸት ንሱ ቤንጃሚን ናይ ደቃስ ክዳውንቲ ገይሩ ንኸይርስ እናተዳለየ እንከሎ ግን ኣብ ጅብኡ ዝኾነ ወረቐት ይስምዖ እሞ ኣውፂኡ የንብባ። እዛ ወረቐት እውን እታ ዝሞተት ሰበይቱ ቅድሚ ምሟታ ፅሒፋ ዝገደፈሉ ደብዳቤ ኮይና ትጸንሕ። ኣብ ዝቕፅል መዓልቲ ከም ዝተለመደ ናይቲ ማእኸል እንስሳት ሰራሕተኛታት ይእከቡ እሞ ነቶም ዝተጠቐሱ ችግራት ንምፍታሕ እኹል ቅርሺ ከም ዘይብሎም የውግዑ። ካልእ ይትረፍ እዚ ማእኸለ እንስሳት ክሳብ ዝኽፈተሉ መዓልቲ ጠጠው ኢሉ ናይ ምጽናሕ ዕድሉ ብጣዕሚ ዝወሓደ እናኾነ እዩ ዝመጽእ ኣሎ። ኣብ ተጻራሪ ኣንፈት እታ ከተማ ግን ቤንጃሚን ናብ ሓዊ ደን ይኸይድ እሞ እታ ሰበይቱ ዝገደፈሉ ደብዳቤ የርእዮ። ብደንቢ ገይሮም ከንብብዎ እንከለዉ እውን ሰበይቱ ማንም ከይፈለጠ ሓቑራ ዝገደፈቶ ቅርሺ ዝሓዘ ምዃኑ ይፈልጡ። $84,000 ኣብቲ ደብዳቤ ሰበይቱ ንቤንጃሚን ኩሉ ግዜ ልብኻ እምበር ሓውካ ዝብለካ ፈፂምካ ከይትሰምዒላ ፅሒፋ ዝገደፈሉ ምኽሪ የንብብ እሞ ዳም ብጣዕሚ ይግረም። እቲ ቅርሺ ካብ ባንኪ ድሕሪ መውፅኦም ናብቲ ማእኸለ እንስሳት ይኸዱ እሞ ንኹሎም ኣኪቦም እቲ ማእኸለ እንስሳት ክሳብ ዝኽፈተሉ መዓልቲ ዘፅንሕ እኹል ቅርሺ ከም ዘለዎም ይነግሮም። እዚ ክሰምዑ እንከለዉ እቶም ሰራሕተኛታት ብጣዕሚ ይሕገሱ። እዚ ማእኸለ እንስሳት ክሳብ መዓልቲ ሳ እንድሕር ዳ ፀኒሑ ካብቶም እንስሳት ክርእዩ ዝመፁ ሰባት ብዝርከብ ቅርሺ ከቐፅልዎ ይኽእሉ እዮም። ድሕሪ ዝተወሰኑ መዓልትታት ቤንጃሚን ምስ ጓሉ ሮዚ ኣብ ሓደ ሱፐርማርኬት እናገዝኡ እንከለዉ ቤንጃሚን ወናኒ እቲ ብንእስነታ ምስ ኣቦኣ ትኸዶ ዝነበረት ማእኸለ እንስሳት ምዃኑ ትፈልጥ እሞ ደስ እናበላ ኣብ ዝኽፈተሉ መዓልቲ ከምቲ ምስ ኣቦኣ ትመፅኦ ዝነበረት ንኹሎም ደቂ ሒዛቶም ከም ትመፅእ ቃል ተኣትየሉ። እዚ ክሰምዕ እንከሎ ቤንጃሚን እቲ ማእኸለ እንስሳት ደጊምካ ናይ ምኽፋት ዕላምኡ ዝዓበየ ክኸውን ይገብሮ። ምክንያቱ ብዛዕባ እቶም ዘለዉ እንስሳትን እቶም ዝሰርሑ ሰራሕተኛታትን ጥራይ ዘይኮነስ ብዛዕባ እታ ከተማ ዘለዉ እቶም እንስሳ ክርእዩ ዝደልዩ ነበርቲ እውን እዩ። ናብቲ ማእኸለ እንስሳት ተመሊሱ ኣብታ ናይ ስፓርክ መደቀሲት ዝነበረት ኣምፑል የዕርያ እሞ እግረ መንገዱ ምግቢ ምብላዕ ከም ዘቋረፀ ይርኦ። መዓልታዊ ናይ ስፓርክ ኩነታት እናኸፍአ ከም ዝመፅሎ ይስተውዕል እሞ ደጊሙ ምብላዕ ንኸጀምሮ ኩሉ ዝተኻእሎ ይገብር። ኣብታ ሰዓት ንሳ ግን እታ ብርሕቐት ተጥምቶ ዝነበረት ኬሊ ሪኣ እሞ ቀስ እናበለ ብምቕራብ ስፓርክ ከም ዝሓውን ኣብቶም ማእኸለ እንስሳት ዘለዉ ተፈተይቲ እንስሳት ከም ዝኸውንን ይነግራ። ኬሊ ግን ስፓርክ ካብዚ መከራ እዚ ቀቲሎም ክገላግልዎ ከም ዘለዎም ስለ ትፈልጥ ተስፋ ክትቆርፆ ኣይደልየትን። ሱቕ ኢላ ድማ ትሰምዖ። እቲ ምሸት ናብ ገዝኡ ይምለስ እሞ ክልቲኦም ደቁ ከም ዝደቀሱ ድሕሪ ምርግጋፅ ኣብቲ ክሽነ ኣትዩ ላፕቶፕ ከፊቱ ናይ ቀደም ናይ ሰበይቱ ፎቶታት ዝመልአ ርእይዎ ዘይፈልጥ ፎልደር ብምኽፋት እቶም ፎቶታት ሓደ ብሓደ እናሕለፈ ይጸንሕ። ግን ዋላ ብዙሕ ፎቶታት ይሃሊ ደኣ እምበር ሓንቲ ፎቶ ምስ ረአየ ክቕፅል ኣይከኣለን። ንሰበይቱ ዝነበሮ ፍቕሪ ልዕሊ መጠል ሓያል ካብ ምዃኑ ዝተልዓለ ንዓኣ ረሲዑ ህይወቱ ንምቕጻል ብጣዕሚ ይፈታኒ ኮይኑ ዘሎ። ኣብ ዝቕፅል መዓልቲ ኩሎም ሰራሕተኛታት እቲ ማእኸለ እንስሳት ልዕሊ መጠን ይጨናነቑ። ምክንያቱ ናይ ስፓርክ ኩነታት ካብ ማንም ግዜ ዝኸፍአ ኮይኑ ዘሎ። ካብታ ዝደቀሰላ እምኒ ፈፂሙ ይለዓልን። ቤንጃሚን ተደናጊፁ ናብቲ ቦታ ይመጽእ። ስፓርክ ንዓይ ክበልዐኒ ክንቀሳቐስ ይኸውን እዩ እሞ ክሓውኡ ብዝብል ተስፋ ድማ ምንም መከላኸሊ ነገር እንከይሓዘ ናብቲ ውሽጢ ሓጹር ይኣቲ። ሮበን ግን ስፓርክ ደጊም ኣሪጉ እዩ ዝሓውነ ይመስልን። ብሰላም ንኽዓርፍ ተፈቐድናሉ እዩ ዝሐይሽ ዝመስል ኢሉ ንቤንጃሚን ይነግሮ። ቤንጃሚን ግን ፈቃደኛ ይነበረን። ኩሉ ሰብ ሓሳብ ጠፊእዎ ደው ኢልና ተጠማመተ እንከሎ ድማ ሊሊ ዓበይቲ ደማሙ ድምፂ ይፈትዩን ኣብ ዝበሉ ድምፅታት ነፍጠር እሞ ክንቀሳቐስ ይኸውን ኢላ ሓሳብ ተምፅእ። ንሰዓታት ብዝተፈላለዩ ቁሑት ድምፂ እናፈጠሩ ላይ ደንጉዩ ደኣ እምበር ምንም መፈላለዩ ኣይፈጠሩን። ቤንጃሚን ለውጢ ብዘይምርኣይ ሓዚኑ ርእሱ ኣድኒኑ ካብቲ ቦታ ይኸይድ። ካሊእ ናብ ጉየት ስዕዋቶ ትኸይድ እሞ ንስፓርክ እንድሕር ደኣ ከምዚ ጌርና ብሂወት ኣፅኒሕናዮ ንዝበለፀ ስቃይ ጥራሕ ኢና ነጋልፆ ኣለና። እንድሕር ንኽመውት ፈቒድናሉ ግን ካብዚ ዘሕልፈሉ ቃንዛኢ ክገላገል ኢላ ሓሳቡ ክተቐይሮ ትሞክር። ኬሊ ልዕሊ ቤንጃሚን ምስ ስፓርክ 13 ዓመት ስለ ዘሕለፈት መጠረሽኡ ምዃኑ ብደንቢ ጌራ ትፈልጥ እያ። ግን ሕጂ እውን ቤንጃሚን እዚ ሓቂ ዝቕበል ፈቃደኛ ኣይነበረን። ኣብ መጠረሻ ድማ ክልቲኦም ብሓይሊ ተባኢሶም ናብ ዝተፈላለየ ኣንፈት ይኸዱ። እቲ ቀትሪ ንሱ ቤንጃሚን ቀልጢፉ ንገዛ ስለዘይተመለሰ ኬሊ ንዴለንና ሮዚ ድራር ምስራሕ ክትሕግዞም ናፍቲ ገዛ ትመጽእ። ኦም ድራሮም ሂባ ኣብታ ኣፍ ደገ ኮፍ ኢላ እናተጸበየት እንከላ ድማ ቤንጃሚን ይመጽእ። ደኺምዎ ኣብ ጎና ኮፍ ኢሉ እሞ ኢዱ ሰዲዱ ኢዳ ምስ ሓዘ እታ ዝሞተት ሰበይቱ ልዕሊ መጠን ከም ዝናፈቓን ህይወት ብዘይከኣ ስለ ዘይለመዳ ምንባር ንምቕጻል ከም ዝችገርሎን ይናዘዝ። ዴለን መልክዑ ኮፍ ኢሉ ነዲኡ ስለ ዝመስል ድማ ቤንጃሚን ንኡ ክርኢ እንከሎ ኩሉ ግዜ ነዲኡ ይዝክር። ካሊእ ኣጸናኒዓቶ ናብ ምድቃሳ ምስ ከደት ቤንጃሚን ናብ ገዝኡ ይኣቱ እሞ ዴለን እናተጸበዮ ይጸንሕ። ለካ ኣብ ውሽጢ ገዛ ኮይኑ ቤንጃሚን ንኬሊ እናበላ ነበረ ነገራት ኩሉ ሰሚዕዎ እዩ። ኣቦኡ ንምንታይ ይጸልኦን ይርሕቆን ከም ዝነበረ ድማ ብደንቢ ገይሩ ይርድኦ።
أزغط المعلتي بزحنا حسب دحر متنح ديلن أبونا مقلاش نفط سبارك تأثير لزنار بوتاي خدو أوشتي سبارك بيوت نمتنحنا تقال سنارئي كوفي ليتون حمو أو قل نخوف بمبال نبو حقا زين مباراتات عن قوون يمكر نمجمريا جيزون بنجمن نودو قلت يخون مو نسبارك بيوت نمتراف منهم كجورو زخل نجر كم زي اللي نقرو ديلنون مزوبو متشات كسمع سلس جمرة نليلي زسمع زنور فقرتات كل قلت جيري نقرو بنجمن كن محج مسودو كم زيلهم تقراريهم من قلت خوينهم نوقعهم من سلسي فولت دما تعمد سيولو نديلن دما بعلو مسودو يزتكمل لازنورة عباي مخريوو نزوخونا سو بتغيكل كم زفكر كان دحر أرقص أنيا خوينكا فقر خانم من نزاز ناي دفرت 10 سكند ترحين زي أخلاقها لتن 10 سكند نسن فرحة ترترن نقول نخطمت ألو السان دحر دا أجيركا فتيون كا كتحفرن يلو نوديو مخرومو السون دسيلو يقبل مسودو كم زيلو تقراري ودحر موقع بنجمن تسمعو زي فلت سلام يسمعمو نايس بارك موت نمقبالن هيوت كان مقطالن فقادن يخون كم بنجمن نايت زحزنو نور موت راي زي كونس نايسو يتموتون كقبال يوسينو اتمشيت نسون كم تقدم حجز جورو كلتيوم دوكو خمس دوكو سو دحر مرققات ناو كشيني خيدمو لابتوب يخفت اتانا قدم فوتوتات صدرو زحزت فولدر بمخفاتون كلهم نايسو فوتوتات نمترشا جيزن مرأي وسن المحجي زوم فوتوتات نغرئي فتيمو يدفر نيرو مغنيات حنت فوتو بزرئي قطري مسا داقي مزي يحلفهم صبوغات ساعتات يذكر نيرو حزقن كلاتهم حدا بحدا انحلف يريهم جن حزي كم تخالي جزء زي كونه زحزن لوس دس النولو وتم صبوغات معالتات الناس تاوسن الناس تماقرن يزريهم عفتم زقطلو استوسونو معالتات اتماخل انسسات دقي من خفت كل عينة مدلواتهم مقوار كل سبب سراحي تتأميدو نيرو كل استخقلو مستخخالات دحر مقوار دما افتزغط المعالتي فيرس كم يجيرون كم زستخخلوون اتماخل انسسات دقي من خفت يبقع ديو يبقع نمرعاي تمليسو يمتق كالي فيرس ناونا متأخطريو انكلا كرمو موصحو اتوم معصوتات تخكل كم زلونا مرققات تخيدمو اتن بساس تعصو يلو معصو قلفو توالاشيو مخفات آوي خمز دارقة ترمو بتعم تدنقز فيرس نفط بوتان كي متأ كالتفهم كعريو سلزنوروم دما او رئيساز متأ لحد مفتحي نا بنجمن دويلكا نفط بوتا موتيو نخحق زامن قاريو اتتطبق نقرو بنجمن كتصوعون كلا سميعو آيو قنت حمق نقر فيرسون مسوئينا تنكسا نيرو إذا مالت اتمحصو خمس تالاشي نسوون سميعيو فيرس افتخواوي انت عين تشجر كم زلور نخبلت تحانتو سلازنورة اتخالي كواوي تشيك مقوارك واريتو نفتن بساس تعاصيو لخواوي نخوص دوي نقرم اتمساسال ساعات بيتر اتمحصو نمعراي نفتنا ينبس حصور ناقوي خيدمو كيلي بدحريت كوينا نزي سلومون زبالن بسات تخروتون تتسرقو نسو دما فيرسن كي متى اتمحصو نمستخخال كل استخالو يقبر وطرتن چنقتن زوزح ساعات ولا ينبر فيرسن كي متى قديمو ديو كافت بوتا بفتنة يرحق يحرزي فيرس عقال إخواتات تمأخل انسسات استفلالو فتشاتات ناقور دحر موعل اتوسان زهولو ساعات يوصحو كلهم تجناني قومن بقاصهم راحت ناوردن اتخبيلو ساني يصبيو جن فيروس افت مأخل انسسات بزح مرمرا دحر مقار نخخفت بقع مخان زنقر ورقت يوممو كلاتهم بتحقواس يتعاوتو بزح تعروم فرخر إنها جمرة تحقوسهم دحر مصنحهم كن اتمشيت نسو ماي موقع يجمر أفتا ساعة نسا ديلن أفتا ماخل إنسات ناتنكس آسن كلو ليلي زقدفو له مالأختين به اتمال أختي دحر أتفكرن نخوينكا نقرن نزولي نيرو اتابقو هو زنورة نعيس راسك كان دمغرة تقبيلو دما منم جيزاق بزي مدفع ناوقوينا وليلي خيد فرحاتون دحري تحاويقو نيليلي فقرغ ناس زلان كلون نايمت الرشات حقوس نساون كم تفكرات نقرومو دسيلوهم يتحواقفو أوزغط المعالتي اتماخل إنسات نمخبات زدال زنورة بنجمنجن نمشوتو زينا ناس معيت أنحمو اتغرمتي حيال قوون كم زغرن نزتوسون معالتات ما موقعي كقارتن كالي اترف زغرمت زي 100 عام ترى زي فلت حيال ما يكوك خمس غقلي سمعمو بتعمي دنجز جن بنجمن أفت زغفتو له معالت غامدك أسخنك حنقلو دمنا زي ولو سما يرقمو بتعمي دسيولو بتسفات مليئو اتمنا بمأخل إنساتو زموت أقاش نمقبال دقا خوت سنكالوغن ولا حدا زنك أساقس سوينورن أفتا أف دقا لدقايق دات أويلوم سواتنا تتصبو يدحر متنح قلت شجر كم زولو يرد أممو ديلن بنجمنن اتون كالوت الناس عوام ناقويو بتمنقدنا خدو يتنحو أما ترشاون كم تستتصبيوو بسن كتم سحالفة معالت زوك عزنورة حيال ماي أم منقد زودقات نتوم انسسات كريو تهانت يوم زموت نورو سوات منقد عاد أتطوكم زبالتهم يريو أو لعلت زودقو تطويلوم بس حنا في مأخل إنسات زموت سوات كريين كلو دما بنجمن تقري ما أفو يخفت
ክንዲዚ ዝኣክል ብዙሕ ሰብና ማእኸል እንስሳቱ ኣናይ መጀመርያ መዓልቲ ክመጽእ ተጸበየ ነይሩ እቶም ደድሕሪኡ ዝመጹ ሰራሕተኛታት ማእኸል እንስሳቱ ይርእይዎም እሞ ደስ ኢልዎም እናሰሓቑ ናብቲ ቦታ ንምምጻእ እቶም እንስሳት ክርእዩ ዝደልዩ ሰባት እታ ኦም ንኽሸግሩዋ ይሕግዝዎም ነበርቲ እቲ ከባቢ እቲ ማእኸል እንስሳት ካብ ዝዕፀ ነዊሕ ስለ ዘቑፀረ ደጊሙ ተኸፊቱ ንኽርእይዎ ብጣዕሚ ብዙሕ እዮም ተሃንጢዮም ነይሮም ኣብ መጨረሻ እውን ምንም ማይን ከይወቕዐ ኩሉ ሰብ ደስ ዝብል ብሰሓቕን ጨዋታን ዝተመልአ ጽቡቕ መዓልቲ ይሕልፍ ድሕሪ ዝተወሰነ ግዜ ቤንጃሚን ንኽልቲኦም ደቁ ሒዝዎም ናብ ሓደ ሬስቶራንት ይኸይድ ናብቲ ምስ ኣዲኦም መጀመርያ ግዜ ዝተፋለጠሉ ሬስቶራንት ኣብኡ ጠጠው ኣቢሉ ከመይ ገይሩ ምስ ኣዲኦም ከም ዝተፋለጠ ሓደ ብሓደ ክረድኦም ይጅምር ሓደ መዓልቲ ገዝኡ ነይሩ ንስራሕ እናኸደ ኣብ ውሽጢ እቲ ሬስቶራንት ኮፍ ዝበለት ቆንጆ ሰበይቲ ይርኢ እዛ ጽብቕቲ ሰበይቲ ኣዲኦም ንዴሌንና ሮዝያ ከምኣ ዝበለት ጽብቕትን ምልክዕትን ጓል ርእዩ ስለ ዘይፈልጥ ድማ ብጣዕሚ ፈሪሑን ተጠራጢሩን ነይሩ ግን ሸዓ እዛ 20 ናይ ድፍረት ደቂቓ ይዝክራ እሞ ኩሉ ድፍረቱ ብምእካብ ናብቲ ውሽጢ ሬስቶራንት ኣትዩ ዓርሱ የፋልጣ እተን ህይወቱ ሙሉእ ንሙሉእ ዝቐየራ 20 ሰከንድ እውን ንሰነየን ነይረን ቤንጃሚን እቱ ንደቁ ዝምነዩ ነበረ ጽቡቕ ህይወት እናንበሮም ፊልም ናይ ውዳእ ካብዚ ፊልሚ ንፎትዮ ሰብ ሓዲግና ምንባርን እቶም ዘለዉ ሰባት ንሕጎስ ኢልና ዝተሰበረ ልብና ሸፊና ምንባር ኣማራፅ ጥራይ ዘይኮነስ እቲ ዝሐሸ መማረፂ ምዃኑ እናርአየና ብወገነይ ኣዝየ ስለ ዝፈተኽዎ ካብ 18 ወይ ክሓልፍ መብዛሕትኹም ኣውሒድካሉ ክትብሉን ኢኹም ግን እስቲ ንስኹም ትብዎ ኣብ ኮመንት ክንርኢና ሓሳብ ርእይቶኹም ምክፋል እዚ ቪድዮ ላይክ ቻናልና ድማ ሳብስክራይብ ምባል ከይትርስዑ ብዞም ዝቕፅሉ ፊልምታት ክትዘናግዑ ተስፋ ይገብር ሰናይ ጸኒሒት